ሓረስቶት ኣብ ግራውቶም ዘሎ ሳዕርን ቃንጫን ብግቡእ ክእክቡን ክዕቅቡን ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ቡቕሊ ኣቶ ዮናስ ኣብርሃም ኣዘኻኺሩ። ንሱ ንኤሪና ኣብ ዝሃቦ ሓበሬታ፣ ሓረስቶት ማዕረ ማዕረ እቲ ምህርቶም ካብ ዝተፈላለየ ባልዓትን ጸያቕ ማዕጺድን ንምክልኻል ዘዝቐደመ ብኣጋ ንምእካብ ዘካይድዎ ዘለዉ ንጥፈታት ምውሓስ መግቢ ጥሪቶም እውን ልዑል ኣቓልቦ ክህብዎ፣ ኣብ ኣተሓሕዛ ዳንዳ ኣድላይ ጥንቃቐ ክገብሩን ጸዊዑ። ምስ ናይ ዝሓለፈ ዓመት ብምንጽጻር፣ ሎሚ ዓመት ዝሓሸ ምህርቲ ዘራእትን መግቢ ጥሪትን ክሕፈስ ትጽቢት ከም ዘሎ ጠቒሱ ድማ፣ ሓረስቶት ገረብ ካብ ምቑራጽ ተቖጢቦም ዳንዳኦም ብእምኒ ኣበሪኾም ክሰርሑን ንዝኣከብዎ ፕላስቲክ ሸፊኖም ክዕቅቡን ኣተሓሳሲቡ። ኣቶ ዮናስ ኣብ መወዳእታ፣ ሓረስቶት እቶታውነቶም ንምድንፋዕ ኣብ መጻኢ ምስ ከባቢኦም ዝሳነን ርቡሕ ምህርቲ ዝህብን ዘርኢ ክጥቀሙ፣ ከምኡውን ምቅይያር ዘርኢ ከዘውትሩ ተላብዩ። ጥዕና ኣደን ዕሸልን ምውሓስ ማለት ጥዕና ሕብረተሰብ ምውሓስ ስለ ዝኾነ፣ ሚኒስትሪ ጥዕና ልዑል ኣቓልቦ ሂቡ ካብ ዝሰርሓሉ እዩ። ኣብ ምህናጽን ምጽጋንን ትሕተ ቅርጺ፣ ምውሓስ ቀረባትን ምዕባል ዓቕሚ ሰብን ዝገብሮ ዘሎ ገዚፍ ወፍሪ ድማ መርኣያ ናይዚ እዩ። ከምኡ ኣብ ሆስፒታል ዕዳጋ ሓሙስ መሰረታዊ ጽገና ምስ ዝተኻየደሉ፣ ዝምስገን ኣገልግሎት ብሓፈሻ፣ ኣገልግሎት መወልዳን ድማ ብፍላይ ኣብ ዝህበሉ ደረጃ በቒዑ ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ሸዊት ገብረብርሃን። ከማዊ ሆስፒታል ዕዳጋ ሓሙስ ኣገልግሎቱ ንምስፋሕ ብዘካየዶ ናይ ጽገና ትሕተ ቅርጺ ዕማምን ብዘተኣታተዎ መሳርሒታትን ዝምስገን ኣገልግሎት መወለዳን ይህብ ከም ዘሎ ተሓቢሩ። ሓላፊት እቲ ከማዊ ሆስፒታል ሲስተር ምኔት ወልዳይ ኣብ ዝሃበቶ ሓበሬታ፣ ካብ 2014 ክሳብ ሕጂ 3000 ኣዴታት ኣብቲ ሆስፒታል ከም ዝሓረሳ ጠቒሳ፣ እዚ ድማ ኣብ ካልኦት ሆስፒታላት ዝረአ ዝነበረ ጻዕቂ ኣብ ምፍዃስ፣ ከምኡውን ምግታእ ህይወት ኣዴታትን ዕሸላትን ጉሉሕ ተራ ከም ዘለዎ ኣብሪሃ። ነፍሰ ጾራት ካብዚ ጥራሕ ደይኮነ፣ ካብ ኩሉ ኩርናዓት እውን፣ ካብ በዓል ጻዕዳ ክርስትያን፣ ካብ ሰረጀቓ፣ ካብዚ ከባቢታት ብሓጺሩ ናይ ዞባ ማእከል ዘሎ፣ ካብኡ ከይተረፈ እየን ዝመጻና እምበር፣ ዝያዳ እዚኣ ንዕዳጋ ሓሙስ፣ ኣኽርያ፣ ማይ ኣባሻውል፣ እዚ ማእከል ከተማ፣ ንሳ እያ እተን ብኩርናዓት ተኸቢበን ዘለዋ። ንዕኡ እዩ እቲ ኣገልግሎት ትቐንዲ ነይሩ፣ ግን ብምሉአን እተን ክገልጸን ዝጸናሕኩ ዞባ ማእከል እውን ንላቦራቶሪ ኢለን ይመጻ፣ ቆልዓ ከኽትባ ኢለን ይመጻ፣ ነብሰን ነብሰ ጾራት ክምርመራ ኢለን ይመጻ። ኩሉ እቲ ዋሕዚ መመሊሱ ካብ መዓልቲ ናብ መዓልቲ እንዳወሰኸ ይኸይድ ኣሎ። ተገልገልቲ ኣብ ዝሃብኦ ሓበሬታ፣ ብቐረባ ውሑስ ኣገልግሎት ቅድምን ድሕርን ሕርሲ ምርካበን ካብ ብዙሕ ጥዕናዊ ጸገማት ከም ዘናገፈን ገሊጸን። ኣነ ሕጂ ዋላ ሓንቲ ይፈልጠን እየ ነይረ። ኣብዚ ምስ መጻኹ ግን ኩሉ እቲ ዘወግኣ ሰብ ንምንታይ ከም ዝጠቅም ገለስ ጽቡቅ ገይረን ገልጻልካ እየን። ይከታተላኺ ጽቡቅ፣ ኣብ ሰሰዓት ክመጽኤን ሪኣኺ፣ ቀሪብኪ ዶ እንዳበላ እንዳተመላለሳ ሪኣኺ፣ ብጣዕሚ ጽቡቅ። ነብሰ ጾራት ቅድሚ ሕርሰን ኣብ ሕክምና ክከታተላ ኣለዋ እሞ፣ ድሕሪኡ ኣብ ግዜ ሕርሰን ካብ ሕክምና ክሓርሳ ከም ዘለወን፣ እዚ ጥዕናንን ጥዕና ውላደንን ምእንቲ ክረኽባ ማለት እዩ። ብውዕዉዕ መንፈስ ንኣስታት ክልተ ኣዋርሕ ኣብ ከተማ ከረን ዝቐጸለ ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ምስሳን ጽላት ቱሪዝም እታ ከተማ ዓቢ ተራ ከም ዝነበሮ ተገሊጹ። ወኪል ኤሪና ተስፋንኪኤል ገብረየሱስ ንዝለኣኾ ጸብጻብ ሊድያ ተኽለማርያም ከተቕርቦ እያ። ከተማ ከረን ዘአንገደቶ ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ምስሳን ዘቤታዊ ቱሪዝም እታ ከተማ ዓቢ ኣስተዋጽኦ ከም ዝገበረ ነበርቲ እታ ከተማን ሰበ ስልጣን ዞባን ገሊጾም። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሞጎስ ኣስገዶም ንኤሪና ኣብ ዝሃቦ ሓበሬታ፣ እዚ ብውዕዉዕ መንፈስ ንኣስታት ክልተ ኣዋርሕ ዝቐጸለ ስፖርታዊ ንጥፈታት ሓይልታት ምክልኻል፣ ልዕሊ እቲ ናይ ምዝንጋዕ ባህሪኡ፣ ኣብታ ከተማ ንዝርከባ ትካላት ወሃብቲ ኣገልግሎት ንጡፍ ናይ ስራሕ ሃዋህው ከም ዝፈጠረለን ሓቢሮም። ብኣቀባብላን ደገፍን ነበርቲ ከተማ ከረን ዝተመሰጡ ስፖርታውያን ብወገኖም፣ ኣብ ነፍሲ ወከፍ ክልተ ዓመት ዝካየድ ስፖርታዊ ንጥፈታት ብቱሪዝማዊ መዳይ እውን ዓቢ ረብሓ ከም ዘለዎ ብምጥቃስ፣ ከተማታት ብግቡእ ክምዝምዝኦ ኣዘኻኺሮም። ካብ 1 መስከረም ክሳብ 29 ጥቅምቲ ኣብ ዝቐጸለ ስፖርታዊ ውድድራት ሓይልታት ምክልኻል ኤርትራ፣ ኣብ 10 ክለባት ዝተጠርነፉ 1600 ስፖርተኛታት ከም ዝሳተፍዎ ሰነዳት መኮነን ሓበሬታን ጎስጓስን ሓይልታት ምክልኻል ኤርትራ የመልክት። ኣብ ኣቑርደት ኣባላት ፖሊስ ማእከል ምእራምን ተሃድሶን ቤት ፍርዲ ማሕበራትን ዝተሳተፎ ንመሰላትን ኣተኣላልያን ቆልዑ ዝምልከት ኣስተምህሮ ተዋሂቡ። ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ክንክን ቆልዑ ኣቶ ተስፉ ሰሎሙን፣ ኤርትራውያን ቆልዑ ብሰንኪ በሰላታት መግዛእትን ኲናትን ንብዙሕ ማሕበራዊ ጸገማት ከም እተቓልዑ ብምዝኽኻር፣ ድሕሪ ናጽነት ግን መንግስቲ መሰልን ድሕነትን ኤርትራውያን ቆልዑ ንምርግጋጽ ብዝኣተዎ መብጽዓ፣ ኣብ መዳያት ጥዕና፣ ትምህርቲ፣ ከምኡውን ማሕበራውን ስነ ኣእምራውን ምዕባሌኦም ኣተኲሩ ሓያል ጻዕርታት ከካይድ ምጽንሑ ብዝርዝር ኣብሪሁ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣቶ እዮብ ኪዳነ ድማ፣ ሕብረተሰብ ኤርትራ ኣብ ድሕነትን ናብየትን ቆልዑ ጭዋ ክብርታትን ስለ ዘለዎ፣ ኣብ 2014 ኣብ ንኡስ ዞባ ኣቑርደት ኮሚቴ መሰል ቆልዑ ድሕነቶምን ምዕባሊኦምን ኣብ ምውሓስ ዘተባብዑ ንጥፈታት ተሰላስል ከም ዘላ ኣነጺሩ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ዝካየድ ዘሎ ንጥፈታት ክደጋገፉን ጎስጓሳት ከካይዱን ቅሩባት ምዃኖም ገሊጾም። ኣብ ኣባሮም ንኡስ ዞባ ሞጎሎ ንተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዝምልከት ዘተ ተኻይዱ። ኣመሓዳርቲ ንኡስ ዞባ ኣቶ ዑስማን ዓረፋ ምስ ነበርቲ ኣብ ዝገበሮ ርክብ፣ መሰረታዊ ትካላት ማሕበራዊ ኣገልግሎት ማለት ትምህርቲ፣ ጥዕናን ቀረብ ማይን ተዋዲዱ እኳ እንተሎ፣ እቲ ተጠቃምነት ከምቲ ዝድለ ስለ ዘየለ፣ ከብ ንምባሉ ኣብ ዝካየድ ጎስጓሳት ክሳተፉ ኣዘኻኺሩ። ንትምህርቲ ዝኣኸሉ ደቆም ብዘይ ኣፈላላይ ጾታ ብእዋኑ ናብ ቤት ትምህርቲ ክልእኩ ብምትብባዕ ድማ፣ ብፍላይ ደቂ ኣንስትዮ ካብ ሓምሻይ ክፍሊ ንላዕሊ ክቕጽላ ስለ ዘይረኣያ፣ እቲ ጠንቂ ንኽውገድ ወለዲ ብዕቱብ ጠሚቶም ከተባብዕወን ተላብዩ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደላ ኣሰፋው ብወገኑ፣ ተጠቃምነት ህዝቢ ኣብ ዝተዋደደ ትካላት ከምቲ ዝድለ ስለ ዘይኮነ፣ ንምእራሙ ህዝቢ ብንቕሓት ክሳተፍ ብምዝኽኻር፣ ብፍላይ ተሳታፍነት ኣብ መኣዲ ትምህርቲ ንምምሕያሽ ቀጻሊ ጎስጓሳት ክካየድ ምዃኑ ገሊጹ።